ዝፈልጥን ንድኺ ጋሻኺ ማዓስ ኮይነ ፍጹም ሰብ ከምዘይከውን ካብ ፍቕርቲ ቦኽየ ታይ ሓሲቡ እዩ ልብኺ ነዚ ዝወሰነ ወይ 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 ነስኺ ወይ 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 በይነኺ ወይ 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 ነስኺስ ወይ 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 በይነኺ ዛልቦይ ዝለመደ ጠውሲኢኖ ክልተ ዝነበረት ሓንቲ ጥራይ ኮይኖ ከመይለ ሰንበት ብሓጎስ ክሰግራ በይነይ ሪኣተነስ ቀዳሙ እኳ መሪራ ሂዋኣዮ ልበይ ጥቓዝሓያል ወረ ዘሎ እንኳዓይትሰምዕዩ ፍቕረይ ትበኣና ልዒሉ ሰብ ዘሎ ጦሎም ልበይ መምልሓሊ ኾይኑሎ ወይ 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 ባሪረ ወይ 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 ሰንቢደ ወይ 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 ባሪረ ወይ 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 ሰንቢደ እየ መልኮን ነዝ መንባር ብዘይፍቕሪ ይ ብዘይብኡ ኸታይ ትርጉም ዝህባሎ ነዛ እምሪ ጨርቀይ ደርብ ፈሽፈሽ ኢለ እሞት ቅድመ ሞት ኣስተብኢለ መቓብራሎ ዝሰትሮ ንኾለዝ ሞተ ግና ስቓዩ ከም ልቡ ዘዳኽሮ ምስእቲ ኣውዒሉ ዘሕድሮ ወይ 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 ናዓኺ ወይ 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 ከሲረ ወይ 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 ባኣኺ ወይ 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 ኣምሪረ እየ ትፈልጥንን ድኺ ጋሻኺ ማዓስ ኮይነ ፍጹም ሰብ ከምዘይከውን ካብ ፍቕርቲ ቦኽየ ታይ ሓሲቡ እዩ ልብኺ ነዚ ዝወሰነ ወይ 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 ነስኺ ወይ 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 በይነኺ ወይ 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 ነስኺስ ወይ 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 በይነኺ ስተፈለኽኒ ሰብ ቀንዲ ሕማማይ ስለ ዝፈለጦ ከም ሕማይ ሓሊፎስ የብሉን ዘስለጦ ሂዋኣዮ ልበይ ጥቓዝሓያል ወረ ዘሎ እንኳዓይትሰምዕዩ ፍቕረይ ትበኣና ልዒሉ ሰብ ዘሎ ጦሎም ልበይ መምልሓሊ ኾይኑሎ ወይ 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 ባሪረ ወይ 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 ሰንቢደ ወይ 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 ባሪረ ወይ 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 ሰንቢደ እየ ነዝ መንባር ብዘይፍቕሪ ብዘይብኡ ኸታይ ትርጉም ዝህባሎ ነዛ እምሪ ጨርቀይ ደርብ ፈሽፈሽ ኢለ እሞት ቅድመ ሞት ኣስተብኢለ
ሰፍኮ መቃብራሎ ዝሰክሮ ንኾለዝ ሞተግና ስቃዩ ከም ልቡ ዘዳኽሮ ምስእት ኣውዒሉ ዘሕድሮ ወይ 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 ናይ ወይ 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 ከሲረ ወይ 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 ባይ ወይ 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 ኣምሪረ እየ ወይ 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 ናኣኺ ወይ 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 ከሲረ ወይ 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 ባይ ወይ ወይ ኣምሪረ ወይ ወይ ከሲረ ወይ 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 ወይ